ወመንፈስ ቅዱስ ቅድመ ዓለም ይእዜሰኒ
ቃለ
ሰማያት ወረደ ወመላእክት አብተ ወማርያም ተወልደ ነኮነ ልደቱ በቤተልሔም ወበናዝሬት አጽናን ወአስራየ ልማደ እሙነ ኮነ ልደቱ ውእቱ አክሊለ ሰማዕት ውእቱ መድኃኔ ነገሥት ኖላዊሆሙ ለአሕዛብ እሙነ ኮነ ልደቱ ብርሃነ ኮነ ምሕረቱ ለነ ኃይለ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ለእግዚእነ ማርያም ዝንቱ መጽሐፍ ሥርዓት ዘወፃእ ማርያም ማርቆስ ሐዋርያ መካነ መንቃም ዘምስረ ዘመንበሩ መምህራን ሊቃነ ጳጳሳት ወብርሃን መጋቢያን ምስጢረ ርቱዓነ ሃይማኖት ዘትናገሩ እግዝእትነ ማርያም ዘልፈ ወአመት የተናገሩን በራእይ ወአመት የተናገሩን በሕልም ወአመት የተናገሩን በጋህድ እሎምቱ አባ አብርሃም ወአባ ማርቆስ ወአባ ማቴዎስ ገባሬን መንከራት ወዜና ነገሮ ምስለ ዘሃሎ ጽሑፍ ውስጥ መጽሐፈ ተአምሪሃ ለእግዝእትነ ማርያም ዘከመ ትናገሮሙ ወዘከመ ገበረት ሎሙ ተአምረ መንከራተ ወመጽሐፍ ሥርዓቱ ምስለ ትተረጎም ነገረ አራቢ በግዕዝ ብሔረ ኢትዮጵያ መዋዕለ ጳጳሳት አባ ሚካኤል ወአባ ገብርኤል ወኤጲስቆጶስ አባ ዮሐንስ እምአመ ወፅ ውስጥ ብሔረ ኢትዮጵያ በሰለስቱ ዓመት በመዋዕሊሁ ለንጉሥ ዘርአ ያዕቆብ ዘተሰምየ ቆስጠንጢኖስ እምአመ ነገሠት በሰባቱ ዓመት ወመጽሐፈ ሥርዓቱ ምስለ ከመዝ ይብል በኩሉ ውእቱ ሰንበት ለለሰሙኑ ወበኩሉ አራት ለእግዝእትነ ማርያም ኢያጽርሑ አንተ ተአምሪሃ ለእግዝእትነ ማርያም ውስተ ኩሉ አብያተ ክርስቲያናት በአብይ ክብር ወብዝኃ ትስብእት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምታሕተ እግዚአብሔር ወአግዓዙ ከመ ይቅትሉ አንተ ተአምሪሃ ለእግዝእትነ ማርያም በኩሉ እሑድ ሰንበት ወበኩሉ አራትያ ለእግዝእትነ ማርያም ወበዓላትያ እስከ ዝንቱ ወአመ ሰባቱ ነሐሴ ከጽረተ ወአመ አስሩ ወስድስቱ ፍልሰታ ሥጋሃ እስከ እስራ ወአሚሩ ስድስት መዋዕለ ይገብር በዓለተ ከመ ትንሣኤ ወልዳ አመ አስሩ ለሰኔ ለመስከረም በዓታ ስእላ ለእግዝእትነ ማርያም ውስተ ገር ጽጌንያ ሀበ መካነ መዲና ወይእቲ ስእለ ትመስል ልብሰተ ሥጋ ወያንጸፈጽፍ ሀፈ እምኔሃ አመ እስራ ወአሚሩ ለዝወር አመ እስራ ወአሚሩ ለጥቅምት ወአመ ስድስቱ ለኅዳር በዕታ ውስተ ደብረ ቁስቋም ወአመ እስራ ወአሚሩ በዘርእየ ዘካርያስ ተቋሚ ማይቶት አመ ሰለስቱ ለታኅሳስ በዓተ ውስተ ቤተ መቅደስ ወአመ እስራ ወአሚሩ ለዝወር ወአመ እስራ ወሰንዩ በዘገብረ በዓለ ድስቅዮስ ኤጲስቆጶስ ወሰብአ በዓለ ለዛቲ በዛቲ ዕለት ወወሃቦት ልብሰ ዘተገብረ በእደ ሰብ ዘኢተገብረ በእደ ሰብ ወመንበሩ ኢዘይነብር ዲቤሁ ካልእ
አመ እስራ ወስኑ ጄና ወአመ እስራ ወተስኡ በዘተወልደ ለመድኃኒት በዚህ ወር አመ እስራ ወአሚሩ ለተረፍታ ወአመ እስራ ወስድሱ ለካቴው ዘወሃበ ወልዳ ኪዳነ ምሕረት ለዘገበረ ተስካረ ወለዘፀውዐ ስማ ወአመ እስራ ወአሚሩ ለዚህ ወር ወአመ እስራ ወአሚሩ ለመጋቢት ወአመ እስራ ወተስኡ በዘጸነሰት ለመድኃኒነ በዚህ ወር ወአመ እስራ ወአሚሩ ለሚያዝያ አመ አሚሩ ለግንቦት ልደተ ቧ እለ ይበሉ ወአመ አስሩ ለመስከረም ልደታ ወንህነንሰ ንበል ጥዩቀ በከመ መሃረነ አበዊነ ሊቃውንት አሚሩ ለግንቦት ልደታ ወአመ እስራ ወአሚሩ በዚህ ወር ይትጋብኡ በምድረ ግብፅ ውስተ ብሔረ ክርስቲያን አንተ ትሰምዕ ደብረ ምጥማቅ ወይመጽኡ ምስራቅ ወምዕራብ ወሰሜን ወደቡብ ወእምኩሉ አህጉር ወይተዓየኑ ህየ በደዋትር ወበህየ መትሐት ወሰቀሉ ወበአውግር ወይሁዙ ገቢረ በዓላ ለድንግል እመ ወእስራ ወአሚሩ እስከ እስራ ወአምስቱ በአብይ ክብር በአብይ ፍስሐ ወድንግልሂ ተስተርእዮሙ በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕታት ምስሌነ ወትንባራቲሂ ወክርስቲያን የርእይዋ ገሃር ይገብር በዓላ በአብይ ፍስሐ ወበአብይ ክብር ከመ አመ እስራ ወአሚሩ አመ እስራ ወሰኑዩ አመ እስራ ወሰሉሱ ምስሌሆን አመ እስራ ወተስኡ በአታ ውስተ ምድረ ግብፅ አብይ በዓል ወአመ እስራ ወአምስቱ በዘተከለ ወልዳ አብታረ ይብሳነ ወረሰዮም አዋመ በዚህ ወርህ ወአመ ስምንቱ ለሰኔ በዛንቃ ወልዳ ማየ እንኮክ መካነ ፈውስ ለድውያን ወአመ እስራሁ ለሰኔ በዘተጋብኡ ሐዋርያት ወልዳ ለህንጸት ቤታ አመ እስራ ወአሚሩ ቅዳሴ ቤተ ወአመ እስራ ወአሚሩ ለሐምሌ ወኮነ ኩሉ በዓላትሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በሰላሳ ወሰለሰ ወያክብርወን ለእንቱ በዓላት ከመ እሁደ ሰንበት ይገብሩ ብእቶን ወምንትኒ እምዓመት እስከ ዓመት ወእስከ ለዓለም በእለንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሁደ ሰንበት ዘበጽሐ ሀበ ቤተ ክርስቲያን ለሰምዔት አመሪሃ ለድንግል ወአውጎዙ ሊቃነ ጳጳሳት እለ አቅደምነ በዝክረተ ስሞሙ እመሂ እዱ ወአው አንስት ለእመ ይክልኦሙ ደዌ ወምክንያት ውቅ ወኩሉ ነውር ሥጋ ወኩሉ ግብረ ዘይክእል በዊአ ውስተ ቤተ ክርስቲያን እስመ ለኩሎም ዘይሰምዑ መጽሐፈ ተአምሪሃ እንዘይነብር ተባርኮሙ እግዝእትነ ማርያም እመሂ ለእድው ወእመሂ ለአንስት በእለንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወእሁደ ሰንበት ይትጋቡ እደ ወአንስት በቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያወጽኡ ሰራዊቲሆሙ ሰርገ ወርቅ ወብሩር እምእደዊሆሙ ወአጻብዒሆሙ ወእሙኒ ወእምክሳድሆሙ ወአዛምንሆሙ እምአራስቲሆሙ ወወቱ አንስት እሰይ ጐልበባ ርእሰን በከመ ነገረ ጳውሎስ ወይደልዋ አስተጋቢኦ ህልናሆን ለሰሚዓ ተአምሪሃ ለማርያም ወይኩን አብይ አርምሞ አልቦ ዘይትነገር ወዘጸንዐ ቀዊሞ ወዘደክሞ ነቢሮ ይስማዕ ወእምቅድመ አንብቦተ ተአምሪሃ ለእግዝእትነ ማርያም ይባርክ ሊቀ ጳጳስ እለ ኢሃሎ ጳጳስ ይባርክ ኤጲስቆጶስ ወእለ ኢሃሎ ይባርክ ኤጲስቆጶስ ወእለ ኢሃሎ ኤጲስቆጶስ ይባርክ ካህን ዘይዐቢ ምስራቅ ወምዕራብ ሰሜን ወደቡብ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምስራቀ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምዕራበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምስራቅ ሰሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰግለቺ ወወደሰቺ ኦግስት የማለበከም ደሰቺ ዮሐንስ አፈወርቅ ወደብረሳን እንዘይብል ተፈሲ ኦግስት የማርያም ቅድስት ድንግል የተሰጎረ ምንየቺ እግዚአብሔር ቃል ወፃ ምንየቺ ተፈሲ ኦግስት የማርያም ተወፃ ምንየቺ ነባዊ የዘባማን ዛሐሰሶ በበግ ፍልፎ ወሰወሮ ተወጾሮ በዲቤ መትከፍቱ ተፈሲ ኦግስት የማርያም ድንግል እንተብቺ ተበትከ ማእሰረ ሔዋን ማመነ እንተስ ገረፈ እግዚአብሔር ውስጥ ያደይ ተፈሲ ኦግስት የማርያም ድንግል ማርያም ወልድ ቅድስ እንዘ በጻሕች እግዚአብሔር እንዘ ይጽአን ዲቤ ደመና ብሩህ ወበአ ውስቴትቺ ተፈሲ ኦግስት የማርያም ድንግል አስተርአይች ምንየቺ እግዚአብሔር ካዘይእር በቅዱሳኒሁ ተፈሲ ኦግስት የማርያም ድንግል ዘሰምረ ብቺ እግዚአብሔር ይትወለድ ምንየቺ ቃለ ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈሲ ኦግስት የማርያም እሙ አንቲ ለሐዋርያሁ አነ ተፈሲ ኦግስት የማርያም ድንግል ዘወለድኪ ለነ ለአማኒ የዛት በማኅተመ ድንግልናኪ እንበለ ሙስና እንድኅረ ልደቱ ሰላም ለኪ ኦግስት የማርያም ድንግል እንተወለድኪ አምላክ እንዘ ይትነሰብ በሰበተ ማኅፀንኪ ሰላም ለኪ ኦግስት የማርያም ድንግል ወለድኪ ንጉሥ እንዘ ይትረአው ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ ሰላም ለኪ ኦግስት የማርያም ድንግል እስመ ረከብኪ ሞገሰ እግዚአብሔር ስለኪ ጸሊ ወሳሊ ለነ አፍቁር ወልድኪ ከመ ይስረ ለነ ኃጣውኢነ አሜን። ተአምር ያለ ስለ ማርያም ድንግል ወላዲተ አምላክ ጸሎተ ፍቁር ወልደ ያህሉ ምስሌነ ምስለ ኩሎም ህዝበ ክርስቲያን ወነፍሰ ገብሮሙ ጸገዛ አብ ሀብተ ማርያም ወለተ ሚካኤል ወለተ ጸጋ ወለተ ንጉሥ ወለተ ሕይወት ወለተ አዝየ አብሐቁ አብርሃምን እግዚአብሔር አምላክ ይምረና አቡነ ዘበሰማያት ንበል። ተአምር ያለ ስለ ማርያም ድንግል ወላዲተ አምላክ በክኔ ተአምር ያለ ስለ ማርያም ቅድስት ድንግል በክኔ ማርያም ወላዲተ አምላክ ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። እምድኅረ ክልኤቱ ዓመት
ጊዜ ልደቱ ለእግዝእነ ወናሁ መልአከ እግዚአብሔር አስተርአየ በሕልም ለዮሴፍ እንዘ ይብተንስ ወንሥአ ዕፅነ ወአመ ወበየ ውስተ ብሔረ ግብፅ ሕፃነ ወእሙ ወበየ ውስተ ብሔረ ግብፅ ወውስተ ብሔረ ማርያም ወላዲተ መድኃኒትነ ሃሌሉያ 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 ላይለ ኩሉ ሃሌሉያ ዛይት ማርያም አሁን ቅጽል ያቁ وسوري هيرس متسلق ولانه سوسجل تبع تلك وفنوا على هو وقتل كله حسنات لبتلهم وزوجت كله ليامها سكره عمات وزين اسيه منه كم وقت فتيقوم هذا سكر عمها تفسم سكر بأمي أسمبي زي قال برama تسمع بكاي وسقوا بقال بزوج هذه أنت تبكي بنت ولادها وأبيت نزز وسبيكونه وولدها وسمعت زنا قدس نقل بكيم على مرتنا لكن عزز هين كله سنة يكتله سنة بكريا أمات وين سيد تنسات وقريته وستمدرجوز وستكلها عليها ጊዜ እንዘ የሐውር ሀቅለ ዮሴፍ ወማርያም ሕፃነ ወሰሎሜ አሐዞ ጽምዓ ወማይ ለፍቁር ወልዳ እስመ ቀትል ውእቱ በጊዜሁ ወበአ ውስተ ቤተ አሐቲ በእሴተ ከመ ተስዕል ሎቱ ማየ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰግድ ለመለኮትከ ተወለድከ ጽልመትከ በትሕግ ወበብርሃን ወበአስራት መዓልተ እግዚአብሔር አብ ወልድ ተቆም ሰቢከ ሰለስተ ዘርቆ አንተ እሰግድ ለመለኮትከ ሳረር ከንገለ ጓለማቱ ለሳ ማለት እግዚአብሔር ባሪ ወለትስ መንክር ጽድቅ ባይልክ ዘነብር ወንዝ አንድ ሰው ተንከበረ እሰግድ ለመለኮትከ ገበሬ መላክ በተለምዶ ምስኪን ሰዋት በአሁኑ እግዚአብሔር ኃይሌ ዋዳት ምስኪን ተስሞት ካንተ ለይሩትከ ወልቤ ማሞቅ ወራቱ ነው ጸውት በጋሙ እሰግድ ለመለኮትከ ባህላሙ ዘተባያማ አንጻቅ ነው ይህን አንተ እግዚአብሔር ዘይታሉ ለከስበታ ይተዚዮ እምናውቂያን አብያት ወበቀል መከሌ ነው ተሳሰቅ ለመለኮትከ ፈታይሳ ወይ ደረሳ ካን ውስጥ ከስቆሪ ከላይ እግዚአብሔር ሳደ እንደባክ በማዳ ግብር ከዚህ ሁሉ ሰናይ ባህል ይደግ ነው ጀሳ ግብር ከላይ ሰቅ ለመለኮትከ ተፈቀላኒ ሰማሪያም በማርያም ምስጢር ይተዘባሚ እግዚአብሔር ሁሉ ወጣን ከተው ወጣን ይስፍ ፈቅረተ ከህሊና ነገር ምስጢር ቋሚ ወይ ካሉና ባለ ከይስሚ ሰግድ ለመለኮትከ በራዋ ተለፈው ብርሃን ይሁን ዘዝቤ ወይ ሳማል ያብክ እስከማት ዘሮ ዲያቦሎስ ወጣሚዋ ላቤከ መንበሮ ራሳ ወረደ ሰግድ ለመለኮትከ ከስነማሰ ወጡ ለሰግድ ያብረት ሁሉ እግዚአብሔር ምን ከሩ ስንት አስተም ሳንተ ማዘወት አዲስ መስሎ ነው ዘቆም ፎስ ደረ እግዚአብሔር ማማከሙ ኢየሱስ ክርስቶስ አይኑ ሀብ ሰውነት ወክሳን አልማና አሚን ወሰደበት ኢየሱስ ይያዳኑስ ኩኖ አበ ሀገር አሞ ወማ ከመይሰው ሰባ ውስጥ ሃይማኖቱ ወንድሪው ሆረ ከላም ቆሮንቶስ ወሰነ ሰይጣን ተቆነ ሁሉ በውስጥ ያዳኑስ ወሰለ ዮሐንስ ዘይከውኑ ስም አለ እግዚአብሔር ኢየሱስ ክርስቶስ ከመውቱ ወለ እግዚአብሔር ሆረ አለ እግዚአብሔር ኢየሱስ ክርስቶስ ገዳመ ሰበቶቱ ነው አዳይ ወሰለ እግዚአብሔር ለሰይጣን አይማር ዘሐስስ ነው አርገ ተደም ዛሃሎ ህየ ወሰይጣን አርገ በሰደብ ወይሎ ለጥ ሀበንሳት ሁሉ አለን እስመሪት ወጡ ወለማ ሰገድ በሊት ሩበከ ወይሎ ኢየሱስ ክርስቶስ ከመለ እግዚአብሔር ባቲቱ ሰጂድ ወሃይቱ ያመልኩ ወተመይተ እግዚእነ ወሰገዳም እስመ ያቀድም አይምሮ ከሰይጣን ያመክሮ ወበረሃ ወአርሃብ ነፍሶ ወይበል አምንተኒ አባማት وأربعة ليت مثلا يوسفان وسبعة ومثلا يوسفان واستجلام ويبينون مسؤول لسه أنت بل بلو عبادي يكونوا بس اسمه عين كنارو أنت وأوصى زي يسوع له اسمه صوب أكو بس كم زي هاي وسوا الله كل كان زي وقت ما هو واري أكد ما يروح زي يسوع صوص كم سيطان يفكر يامكرو بملك تانسوا يوصله وكلهم زي يسوع صوص وأرجع ወሰይጣኒ አርገ መካና አቅረብ ንሷ ወይ ቢሮ እነሰው ለእግዚአብሔር አንድ በከመስም አቆለ ለዲያቅ ዮሐንስ ወለ ዘካርያስ ሶሶ ነስከ ለተዙት ሊመለስ ታይተ እስመ ከመላቱ የዞን በዲያቅ ከመይቀው ነውይከ ወበደው ያም ያመስልክ ከላይ ተቀበል ብልከ ማለት ነው ሲጫኑ ሲላነሳ ጊዜ ወሰበሪዮ እግዚእነ ኢየሱስ ክርስቶስ ስብሐቲሁ ለሰይጣን ወይ ቢሮ ሶሶ ኢታመክሮ ለእግዚአብሔር አመከከ ወያምዝ አድርጎ ሰይጣን ወይ ወቆር ማለት ወዘልኩ ወዲረ ተነክረ አበ ሰይጣን ቆር እግዚእነ ኢየሱስ ክርስቶስ ምድረ ገሊላ ከመይፈጽም ቃለ ዳዊት ዘይቤ ሕዝበ ገሊላ እለይ ነብሩ ሰጽመት ማናቢ ሰረቀላ ቢሆኑ ብርሃነ መለኮቱ ለእግዚእነ ኢየሱስ ክርስቶስ ያድኅነ ይክድነን ለኩልነ ወለደ ሕዝበ ክርስቲያን ለዓለመ ዓለም አሜን።
بمضمون الخمس ولا خمس الكتب هذا عاوزكم تلزيز سامع وطك كما كان بسم الله والنفس والسلام سامع وبيتها كأنه خمسة من السماء لنا وبيتها في العالم تحسن زي أبيرا وكل مسلم سجانا مفسنا نسنا ونسنا بقى وجقا بيتنا وحين يسكر سنا بيتر صحة وياها أمير صحة وحي عبد صحة وحي زميت كساني عن كان سعيد مسير أبدي كتاب كتوا كان أوصانا يكرني مرتمن السماء مع هذا الكلام أمير أسرك سنستر أسرقهم أمير سنة حيل ما أسمع سنة حكوهم يبذل كيان سقى صوتنا نستقبل كل مسلم بقى ما بس كل سوى زحنا تعزو صنعون حتى بلدنا يمسكون كبار وعلى حول تنزيل تبدلوا وبيتها نزل بقدر تقابلاتنا حواتنا حاتنا أسنع عبدو تمعسن من قومها حالتنا بلدنا يمسكون كون عين تحت وعلى غفت عن يأصل كل أو نفس كل سوى تعمل تعزو صنعون حتى بلدنا يمسكون كبار وعلى حول سوى تعوي ومحارب عن سمعنا كرسل وغزير عملنا على حالات عن صوتنا نستنبع كان الصراع تقبل نزل عالمي وببرام بهان كون أبراهيم أو بيتقل حياتهم وبن حلقة المسخال وهم كرسل همه وزي أنا هذا عمزة حالات مع كذا حالات مع كذا زي صادق معي وأنا حتى يسرين لي نقولهم صوتنا نستقبل كون كابل كم كيف نحنهم وبيتا بنزارهم بالناس ورحم بالناس كلنا حتى بيتنا كحتى جلنا سريرنا أنا حسينا نقرب لنا زي أملانا نسخال وهم كرسل همه وبيتا استفتحنا الناس وسأنا قبلنا نقول لزوها ونفتحي محلتين ونكون عين قبلنا ونفتحني وبيتان نرسلك أنا بساتنا باسيوس بصوا بسنا باباولوس وأملها نوزع عملات النوح زمانات النوح السلام سلام حلونا أو بيتان مذكر جابيرا ما حجرنا ذكر ربزكم سلام حلو صلاة صلاة كتيبة حلو أو بيتان بكنا بساتنا يبسكو بساتنا كسروسن جاباناتنا نبستيس مسامعنا dan agar melakukan hal lain tawadun zibun sotamatin sobatana mesin ada waktu nesanatin atau seperti kisah kau yang menjadi hazbukan pun belum sekur dan mas kursus sesuatu nasa kalau kita pun ahai mana saja yang semua tak pernah nawatan ahadna zakur nafsu nusabran misalnya pun agar dalam kabul badan bagian kau kehalatin kau asam halan mubazna kana halatin warasatin musahatan لو تعملتم سأرماهم كمسن بارتنا وبيتات لنا حيث لدينا سوى ما أمرنا ونقول ساعة كاسفتنا نقول كسيبا كان رجل ساعة زلانا بسيما خمر حقرنا وبيتات كان بيت كان كل ساعة في السنة هلنا سمنا ومشكلة قدرنا سمعيها من كسي سمعيها مسعبي وسعبنا بيتانا يسكر السوس مسؤول مسؤول فاز كل سنة سمعنا ستان وزدك كل ساعة زلانا آمين Kedasian bahasa Indonesia yang telah kedasian kebenaran aku sudah sama ya.
ويزيد بعض وكل زمان يكون له ودرسنا مسكنا ونسمع كل شيء وحب زينا ونوبس قدوس ومن أولاد الجدوات درسنا نقول ومن ذلك مسكتات يا ربنا ونبصر ونوبس قدوس زين وزمن ما ما من ناس وتعمل بركة الجد لك ورحمة
ብሩህ እግዚአብሔር አባት ይሁን ዓለም አምላክን ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ብሩክ እግዚአብሔር አባት ይሁን ዓለም አምላክን ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ብሩክ እግዚአብሔር አብ ዘኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ስብሐት ወክብር በስሉስ ቅዱስ በአብ ወወልድ ወመንፈስ ቅዱስ ወኩሉ ጊዜ ዘወትር ወለዓለመ ዓለም አሜን። ጸልይ አቡየ ወአቡየ ላዕሌየ ወለዓለሙ መስዋዕት ዘካርያስ ካህን ቤተ ክርስቲያን ለኩል ለበኩር አቡነ ዘበሰማያት ንበል ተዘከረኒ ወአቡየ ቀዲስ ወጸሎትከ ቅድስ እግዚአብሔር ይቀበል ጌነትከ ወይትወቅ መስዋዕትከ ቁርባንከ ቡሩክ ስመ እግዚኦ ከመ ታድኅነኒ ስመ እግዚኦ ከመ ታድኅነኒ ስመ እግዚኦ ከመ ታድኅነኒ በፍርሃት እግዚአብሔር
ሕጂና ዝቅደስ ቤተክርስትያን ኩሉ ግዜ ናይ ክህነት ስራሕ ንዝሰርሑ ንፅማዕና ከገልጥኻ ኣብ ዛዕለም እዚ ሓጢያ ቀሰስር እዩ ኩሉ ማእሰርቲ ዓመት ክፈትሑ ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ንቆም ከሬሰካ ምሕረት ንምንና ኣሎና ቤት ዘባረካ ሰብኡትን ኣንስትን ኣቦታት ኣሕዋትን ኣሓትን ምእንተይ ምእንቲ ድኹም ዝኾንኩ ኣገዳሪኻ እውን ኣብ ቅድሚ መሰውኢ ኻሮሶም ኣግዮም ዘለዉ ኩሎም ምእመናት እንደምነካ ኣሎና መንገዲ ምሕረት ፀረገና ኩሉ ማእሰሪ ሓጢያት ቁረፀና ኦ ጎይታ ከዲድና ብድፍረት ከይፈለጥና ብስሕተት ብተንኮል ኮኑ ብክፋት ልቢ ንኩሉካ ንምዝራብ ወይ ከዓ ንፍልጠት ብምስራን እንተበደልና ናይ ሰብ ደኻን ትፈልጥ ኢኻ እሞቆሎዋ መፍቀሪ ሰብ ወይ ከዓ ኩሉ ፍጥረት ናይ ሓጢያትና ስርየት ሃበና ባርኸና ቀድሰና ነፃ ገበረና ንኩሉ ህዝብኻ እውን ፍትሓዮም ገዛ ኣብና ሃብተ ማርያም ወለተ ሚካኤል ወለተ ህይወትን ወለተ አዜብን ተጸጋ ወለተ ንጉስን ራስካ ምልአና ቅዱስ አካል ፍጻመ አጽናዓና ወሎ ዋቆይታና አምላክና መድኃኒና ኢየሱስ ክርስቶስ ንስኻይኻ እሞ ምስጋና ክብሪ ንዓኻ ንኽእሉ ኣሎና ሰማያዊ ዝኾነ ኤር ኣቦኻ ምስባኻ ማዕረግ ሕወይ ዝኾነ መንፈስ ቅዱስ ብለዎም ኩሉ ዘዓንዘላለም እግዚአብሔር ምሕረት ሓደ ገብረና ምትዛሓደ ንስብ ስጋን ቶም ሰላም ልምናሎና ናዘውነት ንሰግነሉ ህይወትና ምን ሃይማኖትና ልምናሎና ክሳብ መበፀምትና ብህብረት መንፈስ ቅዱስ ክሕልወና ምትማህበርና ልምናሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምን ትዕግስት ነፍሳት ልምናሎና እግዚአብሔር ንሶም ቆጽርና ምን ተውሳት ነቢያት ልምናሎና ንሳቶም ከም ዘስምሮ ንሕናም ከስምሮ እግዚአብሔር ምን ትኽእልና ዕድሎም ክኸፍለና ምን ትላከና ዋላት ልምናሎና እትናቶም ሰማዕትነት ክፍጽም እግዚአብሔር ክበና ምን ተውሳት ሰማዕታን ልምናሎና መጽለቦና ሃይማኖት ቃል ዘይግለት ከካኑ ቤተክርስቲያን አገልግሎት አንሳተን እግዚአብሔር ንዕዘመን ናቶም ክበና ምሰልሰይ ጳጳስና ባባስልዮስ ነትውሶ ጳጳስና ጳውሎስ ልምናሎና እግዚአብሔር ናይ ክህነት ስልጣን ካብኣቶም ከይሓቐት ኢላትን ፍርሃትን ክሳዕ መፈጸም ዘክቦም ጾሞም ማቆበል ንተቐሳውስ ልምናሎና
እግዚአብሔር ፍጹም ክትናከውም ንስና ቆርሙን ጸሞን ፍቅረሙን ክስክምት ዲያቆናት ልምናለሆና እግዚአብሔር ለደግነቶም ፍጹም ትጋት ክቦም ትዘራራት ዲያቆናትና በንቲ መጽሐፍትን መዘምራን ልምናለሆና እግዚአብሔር ልመናን ክሰመዛዘ ጸጋ መንፈስ ቅዱስ አብልበን ከሕድን ህፃኑን ተቀበልነት ለመብለት ንረዳ ዘይብለን ልምናለሆና እግዚአብሔር አክሊል ድንግልና ክቦም እግዚአብሔር ውሉድን አዋልን ከሆነ ጻሞት ማቀበል ምትደናገል ልምናለሆና እግዚአብሔር አስብ የወሰን ክቦም ተጉሳሰን ልምናለሆና በንጽህና ሆይኖም ከሎ እግዚአብሔር ፍጹም ሃይማኖት ክቦም ትዝዋን ምናን ልምናለሆና እግዚአብሔር ሰናይ ሕድን ሓባቱን ምስራይ ናይ ካልኣይ ልደት ጥምቀት ክቦም ካሕተን ቅዱስ ሥላሴ ካሕቶም ተሓደስቲ ኣመንቲ ልምናለሆና እግዚአብሔር መዋዕሉ ብዙ ሰላም ክቦም መፍቀር አምላክ መር ሀገርና ልምናለሆና እግዚአብሔር ፍርሃትን ጦም ክቦም መቃነት ስልጣን ልምናለሆና እግዚአብሔር ነፍስ ወከፍ ዝተዕመን ዘሸንት ቤታወት ከሓስበን ካሓለን ምትኩሉ ዓለም ልምናለሆና እግዚአብሔር መንገዲ የማን ክመርሖም እና መሕደሪኻ ሰላም ክመሶም ትባሕር ብየሱስ ዝረክቱ ሰባት ልምናለሆና እግዚአብሔር ነትንና ኢየሱስ ሲያምክቦም ትጥሚያን ጽማን ልምናለሆና እግዚአብሔር ፈጽሞ ከረጋጎም ትሕስናን ግያት ልምናለሆና እግዚአብሔር ከማሰተም ጓተም ትስራት ልምናለሆና እግዚአብሔር ነተናገሩም ከመሰሙን ትብሩኻት ልምናለሆና እግዚአብሔር ትዕግስትን ኮናይ ትምህርትን ክቦም ፍጹም ጸማዋቆም ክኸፍሎም ምንቲ ሰዲ ሰባት ልምናለሆና እግዚአብሔር በቁጥር ክቡሶም ምሕረት ፀበቅ ልኮሎም ጥዕሙማት ድያት ልምናለሆና እግዚአብሔር ንዕለት ቦታ ክቦም እንትተማ ቅዱስ ቤተክርስቲያን ዝወሰላት ልምናለሆና እግዚአብሔር በደሎም ከሓስበ ኣብ ቅድዑና ምሕረቶም ፍጹም ምሕረት ክቦም ምንትሎም ምንቲ ዝበደሉ ኣቦታትና ኣሕዋትና ናሓትና ልምናለሆና እግዚአብሔር ዝናብ ስድቤት ስትራኸስነ ምንቲ ዝናብ ልምናለሆና እግዚአብሔር አምላክ ሳይወስነው ሐዋን ከለም ምክንያት አፍላግ ልምናለሆና እግዚአብሔር ምድር ዝራን ዘጸት ፍረከባ ምን ትፍረከ ሁሉን አብሶረን መንፈስ ሰላም ከነና ልምናለሆና ባር መንፈስ ቅዱስ ተስ ለቢና ጾር አቢ ሱን ከመካ ሐምሰረን ያለ ማለት እንደነስ ጸሎትና ሰይን እግዚአብሔር አምላክ ወበ እንሰ
መልእክተ ጳውሎስ ናሰራ ቆሮንቶስ ካልኣይ ቆሮንቶስ ምዕራፍ 13 ክሳብ ፍጻሜ። ምስጋና ለእግዚአብሔር እቲ አቦ ምሕረትን አምላክ ኩሉ ምጽናዕ ዝኾነ ናይ ጌታና ኢየሱስ ክርስቶስ አምላክን አቦን ይባረክ። በቲ ንርእስና ካብ አምላክ ንጸናንዓሉ ምጽናዕ ነቶም ኣብ ጸባ ዘለዉ ዘበለ ኩላቶም ክንጸናንዕ ምእንቲ ተከኣለናስ ብጸባና ዘበለ ዘጸናንዓና እሱ እዩ። ከምቲ ስቃይ ክርስቶስ ኣባና ዝበዝሕ ዘሎ ከምኡ ድማ ምጽናዕ ብክርስቶስ ኣባና ይበዝሕ እዩ። ንሕና እንተተሳቀና ንስኻትኩም ምእንቲ ክትጸናንዑን ከድሕኑን እዩ። እንተተጸናንዕና ድማ ነቲ ስቃይና ብትዕግስቲ ብምቕባል ምእንቲ ክትጸናንዑ እዩ። ከምቲ ኣብ ስቃይና ተኻተልቲ ዝኾንኩም ኣብ ምጽናዕና እውን ከም እትካፈሉ ስለ እንፈልጥ እታ ኣባኻትኩም ዘላትና ተስፋ ጽንዕት እያ። ኣሕዋቴ ኣብ እስያ ዝረኸበና ፀበባ ክንሃብኣልኩም ኣይንደልን ኢና። ካብ ዓቕምና ንላዕሊ ኣዝዩ ስለ ዝኸበደና ህይወትና ቀቢስና ኔርና ንሞት ከም ዝተፈረና ይስማዓና ነይሩ። እዚ ከዓ ኣብቲ ንሙታት ዘተንስአ ኣምላኽ እምበር ኣብ ገዛ ርእስና ምእንቲ ከይንውከል እዩ። ንሱ ካብ ክንዲዚ ዝኣክል ድንገት ሞት ኣድሒንና እዩ፣ ከድሕነና ድማ እዩ። ንድሕራዩን ከም ዘድሕነና ብኡ ተስፋ ንገብር ኣለና። ንስኻትኩም ከዓ ብጸሎትኩም ደግፉና። በቲ ብጸሎት ብዙሓት ዝረኸብናዮ ጸጋ ድማ ብዙሓት ሰባት ብዛዕባና ንኣምላኽ ከመስግኑ እዮም። ንሕና ኣብዛ ዓለም እዚኣ ኣውራ ከዓ በቲ ምሳኻትኩም ዘለና ርክብ በቲ ካብ ኣምላኽ ዝርከብ ቅድስና ንጽህናን ከም ዝነበርና ሕልናና ይምስክረልና እዩ። ነዚ ከዓ ንጥበብ ሰብ ዘይኮነስ ብጸጋ ኣምላኽ ስለ ዝገበርናዮ ንምካሕ ኢና። ብዘይካእቲ እተንብብዎን እተስተውዕልዎን ካልእ ኣይንጽሕፈልኩምን ኢና። ሕጂ ብገሊኡ ኢኹም እትፈልጡና በታ ጎይታና ኢየሱስ ዝመጸላ መዓልቲ ግና ከምቲ ንስኻትኩም ትምክሕትና ዝኾንኩም ንሕና እውን ተምክሕትኩም ከም ዝኾንና ኣጸቢቕኩም ከም እትፈልጡ ተስፋ ኣገብር ኣለኹ። በረከት ቅዱስ
ዮሐንስ ተናገርካለች ቀዳማዊ ዮሐንስ ምዕራፍ 2 ቁጥር 22 እዚ ኢየሱስ ንሱ መሲሕ ምዃኑ ዝሕሎ እንተዘይኮይኑ ኸ መን እዩ እቲ ሓሳዊ ንሱ እቲ ንኣብን ወልድን ዝሕሎ ፀረ ክርስቶስ እዩ እቲ ንወልዲ ዝኽሕድ ኣቦ ኣብኡ የሎን እቲ ንወልዲ ዝኣምን ነቦ ይኣምን ንስኻትኩም ግና እቲ ካብ መጀመርታ ዝሰማዕኹምዎ ኣባኻትኩም ይነብር እቲ ካብ መጀመርታ ዝሰማዕኹምዎ ኣባኻትኩም ይነብር እንተኮይኑ ከዓ ንስኻትኩም ኣብ ወልድን ኣብ ኣብን ክትነብሩ ኢኹም እታ ክርስቶስ ዝተስፈወና ተስፋ ከዓ ናይ ዘለኣለም ሂወት እያ ብዛዕባ እቶም ዘስሕትኩም እየ እዚ ዝፀሓፍኩም ንስኻትኩም ግና እቲ ካብ ክርስቶስ ተቐበልኩምዎ መንፈስ ቅዱስ ኣባኻትኩም ይነብር ኣሎ መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ ትምህርቱ ከዓ ሓቂ እዩ ሓሶት ኣይኮነን እምበር ከምቲ ዝመሃረኩም ኣብ ክርስቶስ ፀኒዕኩም ንበሩ ሕጂ ድማ ደቀ ንሱ ክግለፅ ከሎ ትብዓት ምእንቲ ክትረኽቡ በታ ዝመፀላ መዓልቲ እውን ኣብ ቅድሚኡ ከይንሓፍሲ ኣብ ክርስቶስ ንበር ንሱ ፃልቕ ምዃኑ ትፈልጡ እንተኮይንኩምሲ ጽድቂ ዝገብር ዘበለ ሁሉ ካብ እግዚኣብሔር ከም ዝተወደቡ ይፍለጡ Amin. Juga hawariat merah asas زخلو 450 ዓመታት ኣቢሉ ወሰደለ ክሳብ ዘመን ዓብይ ሳሙኤል ድማኒ መሳፍንቲ ሸመሎም ብድሕሪ እዚ ንጉስ ክነግሰሎም ለመኑ ኣምላካ ሓደ ሰብኣይ ካብ ነገደ ቢንያም ሳኦል ወዲ ቄስ ን40 ዓመት አንገሰሎም ኣምላኽ ንሳኦል ምስ ሰዓሮ ድማኒ ንዳዊት አንገሰሎም ዳዊት ወዲ እሰይ ኩሉ ፍቓድ ዝገብር ሰብኣይ ዘከም ልበይ ረኸብኩ ኢሉ ካብ መስከረሉ ኣምላኽ ከምቲ ኣስተስፊዎ ዝነበረ ካብ ዘርኢ ዳዊት ነቲ መድሃኒ እስራኤል ዝኾነ ኢየሱስ ለኣኸ ቅድሚ ምምፅኡ እውን ዮሃንስ ንኩሉ ህዝቢ እስራኤል ንንስሓ ዝኸውን ጥምቀት ሰበኸ ዮሃንስ ከዓኒ መልእኽቱ ምስ ፈፀመ ኣነ መን ይመስለኩም ኣነሲ ንሱ ኣይኮንኩን እቲ ኣነ ኣሳእኑ ካብ ኣይጓሉ ንምውፃእ ዘይበቅዕ እንሆ ንሱ ድሕረይ ይመፅእ ኣሎ በላ ኣቱም ኣሕዋትና ደቂ ዓልየት ኣብርሃምን ኣብ ማእኸልኩም ዘለኹም ንኣምላኽ እትፈርሁን እዚ ቃል ምድሓንን እዚ ናይ ናባና እዩ ዝተላእኸ እቶም ኣብ ኢየሩሳሌም ዝነበሩን መኳንንቱን ኢየሱስ ዝፈልጥዎ እቲ
ዘንብዎ ቃል ነቢያት ምጥቅ ፍጸምካኒ ንመርቱ ፈረድዎ መላ
Yeah.
ስሉስ አካሉ በድንግል ማርያም ሆኖ በቅዱስ መስቀሉ እግዚአብሔር አምላክ የማረፈና የታደሰና ለሰው ገብሩ ማማቴው ጸጋ ዘአብን ሀብተ ማርያም ወለተ ሚካኤል ወለተ ሕይወት ወለተ አዜብን ወለተ ጸጋ ወለተ ንጉሥ አብርሃም አብርሃም እግዚአብሔር አምላክ ብለና ተረደተ ለሳት እግዚአብሔር ባርክና ንጉሥና ማውለ ዘስማያት
كسبوا وصلت مقابل الخمس أموال تقسم سنة الزكاة صحيحة لما جزاهم يكتبون وصلوا أو يستجيبوا خسروا له يكون حمام وحوي تعالى ومجيب الزبر حقوق مستيقظون سرز أقيم مسقام حجرا وإذا محلنا يسكت عن كاسر هذا أخذنا يبني بنا حلنا عيدنا وبرنا أقول زنجر كم وأنزل وأدورنا كم سمع على يقصر حمد سمعت رأي نقول عبد النساء على سلاسة سيسا ميت سنة برم بري والنار مرغنا اسمها نيزوها سنة بروك يا بيراس وبروك ولو عزيز يسكرسا وبروك مسكرس براكلي መንግሥተ ሰማያት ከሪባለው ምን ተነሱ
ወንጌል ሉቃስ ምዕራፍ 2 ከቁጥር 24 ክሳብ ፍጻሜ። ከምኡውን ከምቲ ኣብ ሕጊ እግዚኣብሔር ክልተ ባሊቶ ወይ ክልተ ጨቓዊት ርግቢ መስዋዕቲ የቕርቡ ስለ ዝብል እዩ። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብ ነበረ። እዚ ሰብ እዚ ምፅንናዕ እስራኤል ዝፅበ ጻድቕን ንኣምላኽ ዝፈርሕ ሰብ ነበረ። መንፈስ ቅዱስ ድማ ሓቲርዎ ነበረ። ነቲ መሲሕ እግዚኣብሔር ከይረኣዮ ከም ዘይመውት ከዓ ብመንፈስ ቅዱስ ተነጊርዎ ነበረ። ንኢየሱስ ህፃን ዮሴፍን ማርያምን ከም ልማድ ሕጊ ክገብሩ ናብ ቤተ መቕደስ ምስ ኣተዉ ስምዖን መንፈስ ቅዱስ ናብኡ መፀ። ንሱ ድማ ኣብ ዕቑፉ ተቐቢሉ ንኣምላክ ክንስዕብ ኢሉ ኣመስገኖ። ኦ ጎይታ ደጊም ንባርያኻ ከም ቃልካ ብሰላም ኣፋንዎ። ከመይ ኣዒንቲ ነቲ ንሓንካ እናረኣዮ እየን። እዚ ከዓ እቲ ኣብ ቅድሚ ኩሉ ህዝቢ ዘደለኻዮ ድሕነት እዩ። ንሱ ነቲ ንኣሕዛብ ብርሃን ንህዝብኻ ንእስራኤል እውን ክብሪ ዝገልጽ እዩ። ኣቦኡን ኣዲኡን ከዓ በቲ ብዛዕባ ዝተባሃለ ነገራት ተገሪሞም ስምዖን ከዓ ባረኾም። ንማርያም ኣዲኡ ድማ እንሆ እዚ ህፃን እዚ ኣብ እስራኤል ብዙሓት ምኽንያት ምውላቖምን ምትስስዖምን ከምኡውን ዘይቀበልዎ ምልክትን ክኸውን ዝተመደበ እዩ። ንዓኺ ከዓ ሓሳባት ልብኺ ብዙሓት ምንቲ ክግለጽ ሓዘን ንልብኺ ከም ሰይፊ ክስንጥቆ እዩ በላ። ካብ ነገደ ኣሴር ሃና እትበሃል ጓል ፋኑኤል ኣዝያ ዝኣረገት ነቢይት ነበረት። ካብ ድንግልና ሒዛ ድማ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዕድሚኣ መበለት እያ። ካብ ቤተ መቕደስ ከይወፀት ከዓ ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መፂኣ ንኣምላኽ ኣመስግነቶ። ነቶም ብድሓን ኢየሩሳሌም ዝፅበዩ ኩሎም ከዓ ብዛዕባኡ ተዛረበቶም። ከምቲ ሕጊ እግዚኣብሔር ዝእዞ ኩሉ ምስ ፈጸሙ ንገሊላ ናብ ናዝሬት ዓዶም ተመልሱ። እቲ ህፃን ዓበየ፣ ጥበብ መሊእዎ እውን ደልደለ፣ ጸጋ ኣምላኽ ድማ ኣብኡ ነበረ። Zero.
ሰላም ክርስቲያን አሐቲ ቅድስት ጉባኤ
ووصف قصر بابولك أجرت يترى العالم عالم عميان زين مثل كل هذا እግዚአብሔር መንግስት ለሆነ አብን ወልድ መንፈስ ቅዱስ ምስጋና ሁሉ ለመንግስት ለዓለም ዓለም በስልዮስ ወበጾባ ባስነ አባ ጳውሎስ ዚአኮቶከ በሰረቶሙ ወስለቶሙ እስጢፋኖስ ቀዳሜ ሰማይ ዘካርያስ ወዮሐንስ መጥምቅ
በሰማያውያን ምድራውያን ባሕር መንፈስ ቅዱስ ነውና መንፈስ ቤተክርስቲያን አብ ደገታት ምሕረት በሃይማኖት ከምዝረሓቡ ግበረና ቅዱስ ሥላሴውን ክሳብ መዳታ ስባት ፈጽመና ኦጌታ ኢየሱስ ክርስቶስ ብዙሓት ህዝብኻ ፀሓይን ንኽውሶም መደሸም ዝኾኑ ኣቦታት ኣሕዋትናን ረሓዮም ብሰላም በጥዕናና ቦትኦም ምለሶም ንፋሳ ሰማያት ዝናማት ባር ከመዘን ጸጋኻ ነዛ ዓመት እዚኣ ፍረ ምድሪ ባር ኣብ ገጽ ምድሪካ ንዘውትር ሓጎስ ተድላን ዝበረና ሰላምካ ኣጽናዓና ኩሉ ግዜ ኸንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ በለስ ኩሉ ሰዓት ቅዱስ ቤተክርስቲያን ከንዝርከቡ ሊቃውንት ቤተክርስቲያን ሰላም ሃብ ኣምላኽና ነፍሲ ወከፍ ብስማ ቅድሚ ሓያላት ንዝኾኑ ሰላም ኣብዝሓሎ ብቑኑዕ ሃይማኖት ኮይኖም ንዝሞቱ ዝዓረፉ ነፍሳት ኣቦታትናን ኣሕዋትናን ኣሕርም ነፍሰ ቁሩብ ጸጋ ዝሃበና ሃብተ ማርያም ወለተ ሚካኤልን ወለተ ህይወት ወለተ ኣዜብ ወለተ ጸጋ ወለተ ንጉስ ወክርስቶስ ኣምላኽ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃብሎም ኣብ ቅድሚ መፍለይ መደገሲ መንበርካ ምጽዋት ንዘቕርቡካ ኩሎም ተቐበሎም ዝተጨናሰሉን ኩላ ኣሕጉዝ ብስሞም ብሓሰትን ዝተኣስሩ ኣብ ስደትን ኣብ በረኻን ንዘለዉ እግዚኦ ተሳሃሎ ጳጳሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ለተነበሮ እንስሳት ነበረ ከስብራት ተጭነቱ ተቀበለ ታወጣት ወዲ መግብነት የተመሰናት አበየ ኮይኑ ጾመ ጾም በረኻ ሀገረ ብዲያብሎስ ተፈተነ በኃይል መለኮቱ ዘመን ሰማ ሰዓረ
زي ودور الأغمن مواد سمن جداي كتاني وأباري سمون يلا كابول سمت سوى كابول سماء وانت حد نعاد قريب زنجابي تعرض ونعاد وكابوتي فوتو كابصحين كابول برزن وامزن تلما مسبحانه تنقصرت الساقم قدامي تقوينا ترك برغانا خدام كله تحدث ببتون الدول نابن الصادقان تمحلال نساخب عقول تبلس كل مكان كبري عين مازاني كبر تزال الناس أيو سنعتنا يمرون والناس أيو نقستات بها نمسو حيرات بها سكيسو يصحفوا عبيت بها قول مكان تبها رسل السمايات ورسل تذكروا تذكروا زحلوا وتحلوا نعاذر النخام وكسره ما قد حكت غيب ذكروا تريد من تغضبوا من مزاق مسوم تلاقون بأسر سكت ما رست نقول زفرت مصيبة ذات نقول زمر بن عوض ونسو من قد نعم نسوني عقب فتاة إسرائيل كرسون عقب بالهرزيا مدن ترعية كم سوين تمرالس نون قدار سويت هانس شوعة عن القامت سلحتا عرضنا قدار سوينا وإننا سلمت ما دوانا سنة بعد كذاب من يحسكت بدأت يبرنا نباين بسوء نبرت العاقد نتمع مرد ولم قاد استيبعوا وإنه مستير كرنا حديث به وطور نبرت سوعت سباب الساء ملعني
وقيتنا يسكت لهم فرسان وسمع مسؤول
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ أقول فيك صور من حلهم لغدا وشم سلام عليك نفسهم بجاهم أكرسة كرسانك صنبرهم حلو نخاف وشام رحنا يذكر سوسم معروض المسؤول صنعت وقصك رسول الله اسم زنتو ساسي تكسس يقد عيلو بحسين وزي مسلو بعي أمثال يدكم كالإجابة زي حيو كما كله كما زي يستري سقاه زي توار وتوس موتهم أياوي وبلاهين وكاي بي وستملوا توز صحافة نسترو نامن وكلو زدهنا أنت إجابة كان زكونا سباب موت وأهلو أكال وأهلو باللاويم
ዘቅዱስ ቄርሎስ እምነ መዝገብ ይመስሎም መድኃኒነ ለአርዳኢሁ ለአልዓዛር አርግነ ሞተ እንዘ ያበጽሕ ሎቱ በእኖሂ ዜና ሞቱ ይቤ ዘንተ ከመ መለኮት እስመ ውእቱ የአምር ኩሎ ወእምድኅረዝ ሰበ ወንደየ እንዘ ያንሰሱ ምስለ አርዳኢሁ ወሰበ ቀርበ ሀበ ዘረከብናሁ ቅድመ ተስእሎሙ እንዘ ይብል አይቴ ቀበርክምዎ ወዘየአምር ሞቶ እፎኑም ኢያእምር ሀበ ተቀብረ ወሀበ ዘሃሎ ሥጋሁ ውስቴቱ ለሊሁ የአእምር አኮ ግብረ ሰናየ ዘይትበሃል የአእምር ዘንተ ወየአእምር ዘንት በከመ ይቤ ቅዱስ አይቴ ሀለው ከአዳም ከማሁ ይቤ አይቴ ቀበርክምዎ አኮ የአእምሮ ወንነሂ ንብል ከመ ውእቱ ይነአምር ወከማሁ አዲ ወከመዝ አምሳል ይቤ በእንተ ይእቲ ሰዓት ከመ ለሊሁ የአእምራ ወውእቱሰ ገብረ ዘንተ ስርዓተ ዘቦ ሞቅያት ሰናይ እንዘ ለሊሁ የአእምር ኩሎም ወካዕበ ይቤ መነ ይብል ሰብ በእንተ ወልደ እጓለ እመሕያው ይመስሎ ከመ ውእቱ የአእምር እንዘ ለሊሁ የአእምር ዘሃሎ ወያወሶ አርዳኢሁ አቅደመ ወአእመረ እምኔሁ በሲኢል ከመ ሰብእ ይትበሃል ዘይቤ እሙንቱ ይጸንዕ በዝንቱ ሃይማኖት በሕገ ተአቲቶም እምድኅረዝ ይቤ እመሰ ጳውሎስ የአእምር እንዘ ይብል እስመ ኩሎሙ ድልዱላን ወምቱራነ ክሳድ በኀቤሁ ወገብሩ ክሱተ እስመ በእንተ ወልድ ይቤ ከመ ውእቱ ይከብር እምኩሎሙ ምግባራት ወእምፎ የአእምር ለእንታክቲ ሰዓት ህጹጽ ወሙቱር ክሳድ ኩሎ በኀቤሁ ወገብሩ ክሱተ በከመ ውእቱ ይከብር እምኩሎሙ ምግባራት ወአዲ እምኀበ ቅዱስ ቄርሎስ አብ ሎጊስ ካህን እስመ እምንቱ ይተአመር በእንተ ተዋህዶ ወኢፍሉጥ አበዊነ ተዋህዶተ ዳይሙ ይቤ ውእቱ አሐዱ ውእቱ ወባሕቲቱ አሐዱ ህላዌ ቃል ዘኮነ ሥጋ ወአዲ ይቤ በእንተ ክርስቶስ ከመ አሐዱ ውእቱ አቢይ ስርዓት ወሙስና ወውእቱ ወሰበ ንፈልጦ ለአሐዱ ኢየሱስ ክርስቶስ ወካዕበ ይቤ ዘከመ ዝንቱ ቄርሎስ ነአምን በኵሉ መካን በከመ ውእቱ ዋሕድ ወልድ ዋሕድ አሐዱ እግዚእ አማኑኤል ዘእምድንግል ንጽሕት ወላዲተ አምላክ ይትዌከብ ኩሎ ጊዜ ዘይደሉ ለእግዚአብሔር ለሰብእ ወነአምር ቦቱ ከመ ውእቱ እግዚአብሔር ቃል ዘበአማን ወድንግል ይእቲ ንጽሕት ወላዲተ አምላክ ንሰምያ እስመ እግዚአብሔር ወበእንተ ዝንቱ ይትበሃል ከመ ውእቱ ተሰቅለ ወሞተ ወተቀብረ ወተንሥአ ወዐርገ ሰማያተ ወአዲ ይመጽእ ይኩነን ሕያዋነ ሙታነ ዘከመ ትምህርተ አግዓዚተ በሐዋርያት ወአበዊነ ንጹሐን ለተጋብኡ በኒቅያ ወካዕበ ይቤ እምዘይቤ ጤሜጥሮስ በእንተ አሁ መኑ ዘተብህለ ወይቤ ጉሙራ እምአበዊነ እምቅድመ ይሰብኮ እግዚአብሔር ቃል በትስብእት ዘፈጠሮ ሎቱ ከመ ሀለው ቅድመ ህላዌ ዚአሁ ውእቱ እግዚአብሔር ቃል እፈኑ ይከውን ዝንቱ እግዚአብሔር እሰ ቃል ሕያው ውእቱ እምቅድመ ዓለም ወትስብእቱ ወተሰገወ ሎቱ ዘፈጠሮ እምትዝምድ እጓለ እመሕያው ወቦኑ አሐዱ እምኔሆሙ ዘሃለየ ክልኤተ ህላውያተ ለክርስቶስ እምድኅረ ተዋህዶ አብ ዘይቤ ተፈጥረ እምኀበ እግዚአብሔር ሕፃን ፍጹመ ውስተ ከርሰ እምድንግል ወእምዝ ትእዝ እግዚአብሔር ቃል ይእተ ጊዜ በእንተ ዝንቱ ዝውእቱ እማርያም አብ ቦኑ ይደሉ ይትበሃል በእንተ ዋሕድ ክርስቶስ ከመ ውእቱ ክልኤቱ ህላውያት እምድኅረ ተዋህዶ ዮሐንስ ወለምንት እንከ ይፈቅዱ ያስርጹ አመፃሆሙ ከመ አዝርዕት ወያበጽሑ ሀበ ምሥዋዕ ዘይተመሂ ወኑሂ እምአበዊነ ከመ ያሰርጉ ብዙኃነ የዋሃን
ويتأمن من يزنتو زنت وبزو جزيات تذهله أبوين قدسان اسم كريستوس أحدو وطن كليتو اللاويات وعقوم እግዚአብሔር ቃል ዘተሰርገው ምዘዚአነ ዛሎ እምትካት ምስለ ስጋ አላ ነሳ ስጋ መላዌ እጓልም ሕያው አሃዱ ወአሃዱ ውእቱ ክመ ምስለ ስጋ ዚአው ከመዝ ተአምኑ እምንቱ ምስሌው አሃዱ ህላዌ ውእቱ ቃል ዘተሰገው ወእመሂ አቆ ዘከመዝ ዘኩሩ ቅድመ ከመ ሕፃን ንዑስ ነስአ አካለ እምከርሰ ድንግል ዘእንበለ ጽንሶ እግዚአብሔር ቃል ለይበሉ በእንቲአሁ ከመ ውእቱ ህላዌ ሰብ በፈለሰ ዘእንበለ ትስርጉተ እግዚአብሔር ቃል ወለሊሁ ንብር እምኔሁ በለፍየ ወቦቱ ህላዌ ሰብ ወዝንቱ ስም ወአመፃ አብይ ከመ ይትበሃል ክልኤቱ ህላዌያት አሐዱ ክርስቶስ ወአበዊሂ ቅዱሳን ኢመሃሩነ ነአምን በክርስቶስ ዋሕድ ከመ ውእቱ ክልኤቱ ህላዌያት ወባሕቱ ለሊክሙ ትፈልጥዎ እንዘ ትብሉ ከመ እምንቱ ይቤሉ እስመ ክርስቶስ ቦቱ ክልኤቱ ህላዌያት እምቅድመ ይትዋሃድ ወእምድኅረ ተዋህዶ ገብሩ ተዋህዶተ ወእምንቱሰ መሃሩ በኩሉ ጊዜ ወአጠያቁ ከመ አሐዱ ህላዌ ወእስመ አቆበ አይ አምሳል ፈጠረ ሎቱ ባሕቲቱ ስጋ ዘቦቱ ነፍስ ነባቢት ወለባዊት ወኮነ ሰብአ ዘእንበለ ውላጤ ወአዲ ለሊሁ አምላክ ለዝልፉ ዘእንበለ ውላጤ ሀልወቱ ዘይተብህለ እምኀበ ምንዊ እምአበዊነ ቅዱሳን እምቅድመ ይትሃሉ ቦቱ ይእዜሰ ወፈቀዱ እምንቱ ይገብሩ አመፃሆሙ ሰበኩ ይትዌከፉ እስክልኤተ ህላዌያተ ከመ ይቀልል ለሰሚዖ ከመ ይትወከፍ እስመ ይቤሉ ከመ እምንቱ ይቤሉ ዘንተ በእንተ አበዊነ ቅዱሳን አላ እስመ ነገረ ሃለው ህሉ ሀቤሆሙ በእንተ አካል ይፈቅድ በምክንያተ ወአመፃሆሙ ለእልክቱ ይዝሩ አመፃ ክልኤቱ ህላዌያት ወከመዝ አዲ እስመ እምንቱ ይትቃብጽሑ አመፃ ፈቀዱ ያውግዙ አካል ወካዕበ ይቤ ዝንቱ ቅዱስ ቄርሎስ በውስተ ሀምስ ድርሳን ዘምስለ ጳውሎስ ውስተ መልእክቱ ቀዳማይ ለሰብአ ቆሮንጦስ ኢመፍትው ይትበሃል በእንተ ያሁ ዚየ ከመ ይሞተ አላ ተገንዘሂ ከመ ያጽድቅ ግብሮ ሰናየ ወከመ ዘያጽድቅ ሞቱ እሙነ አማኑኤል ተወድየ ውስተ መቃብር ወሐይወ ዳግመ ወካዕበ ይቤ ይእዜሰ ቦ ሞተ በሥጋ ኢያእምር አልባቢነ ከመ ውእቱ ኮነ ሥጋ እንዘ አምላክ ውእቱ ቃል ወሶበሂ ኬዶ ለሞት አጠየቀ ርቱ ከመ ውእቱ አምላክ በህላዌ ወከመ ግብረ ሥጋ ሐመ ወሞተ ወከማሁ ዘከመ ግብረ መለኮት ወነሶ ለሞት በረከቶሙ ለምራን ያሉ ስለብነ ክርስቲያን
ክርስቲያን ለይቤሉን ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ጌታ የሥጋ ሕማም እንተ አብሰለ የአካለ አዳም ወሔዋን የሥጋ ሕማም ድኅረ አብሰለ አካለ አዳም ወሔዋን ማእምረ መድኃኒት ወልድ ዘመማእምረ አሐዱ አስቄዋ ማእምረ መድኃኒት ወልድ ፍቁረ አሐዱ አስቄዋ ቢለ ከመዝ አዘ ቢለ ከመዝ አዘዘ እንዘ ያውር ፍናዋ ቢለ ከመዝ አዘዘ እንዘ ያውር ፍናዋ ገመ መለኮት ቀይብ ውዑይ ጊዜ ቀትር እምጉንደ መስቀል ቅብዋ ሃሌሉያ
Yeah.
Yeru
ቅድሳቶ ነሲያነ ይኩነነ ፈውሰ ዘተመጦ ለእግዚአብሔር አምላክን ስጋሁ ቅዱስ ወእምደሙ ክቡር ለክርስቶስ
እግዚአብሔር አቡነ ዘበሰማያት ወጎይታና ኩሉ አምላክና ወጎይታና ኩሉ ንጉሥና ወጎይታ ኩሉ ዘሐስካኻ ወጎይታና ኩሉ መላኺኻ ወጎይታና ኩሉ መድኃኒኻ ወጎይታና ኩሉ ቀራቢኻ ወጎይታና ኩሉ ሕወይኻ ወጎይታና ኩሉ መጋቢኻ ወጎይታና ኩሉ እንስሳይኻ ስጋውንኻ ምስጋና ሓደ ከም ዝገበርካ ደምኩኻ ምስ ደምና ሓደ ዝሓወስካ ከምኻ ንዓኻ መፍራሕ ኣብ ልብና ሰናይ ኣምልኾትካ ብልና ናያሕድር ንሕና ስጋውያን ኢና እሞ ሕጊ ስጋ ንገብር ንሓስብ ግብሪ ስጋ ኢና ንገብር መንገዲ ስጋ ውና ነብር ንስኻዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለድመና ንስኻ ንዓና መገዲ መንፈስ መርሓና ንዓና ንሓጣን እንተዳ መሓርካና ሽዒኻ መሓረ ትበሃል ጻድቃን ስምጓሎም ኢኻ ትምሕሮ ከም ጽድቆም እውን ኢኻ ትፈልዮም ተቀደመ በደልና ተዘክሮ ወይታ ምሕረት ተቀጥፍ ይምጻና ሃቤ ወለተ ጸጋ ወለተ ንጉስ ወለተ ሕይወት ወለተ አዚዝ
كابل زمان زود كابل سعادة زمان يسوي رجال زي برام لخنا سكوا مسكوا زوجنا كاسي ولا مسوا توارد استقبل أمنا نزوا نزنا قداسي ما يكبر الناس وقوم مسكوا زوجنا زوجنا نتهم بعمل عرمنا نفسه يسوع ما شو سجزاب ولا تمكائل ولا تجبر عبد مريم ولا تمكائل ولا تيوت ولا تعزيم ولا تسقى ولا تنقص من سماء ورسلنا نزم صار مساكن يعقوب نمرنا عزنا نازلنا أو نامنا يبرهنا عم تعمزنا لنا ونزل السماء وبارك رزقك ورمزه أعلن رزقك وبارك رزقك ورمزه أعلن رزقك وبارك رزقك رأيهم وأنه وبارك درسان بنسوا قام سلام دون كل زين وما كانوا من هني سورساس وقاتوا كل ما يدرى نجس وقاتوا لهزب نسوا لهزب نسوا لهزب كله سلام سايكم ولا سلايكم ولا تجاوكم سلام درسان كدس اللي يكون سواء كل شغل سيكون دمو ولا الزين وما كانوا من هني يسكر ناس يسرى لكم عقدكم تعلم معكم وسبسيكم أنت دمو دم أجوزرا تزيون زعبير صباط ولا مريم دنج بدن الناس كا ولكن الناس كايتين تعلم على مزيون كما هو من ذلك مريم جزار سكاز بتاعنا موسى بسلام يقول الله زي أملاكنا بسلام سبسب سلام ما يبلسنا نبيتنا وكيف زعلنا يقول الله زنت أم باولاتي عرمنا أو دامنا يوارفنا أبو رزق السماء
وسواء أبوها وما ونسعى ما يبوها وتدعى والإمسان وعسى تسير بعد وانا زدنا جيز أبا درس الدنيا ونفس الأماس المسلمين وتسبب أن يكتبون أبدا عسكرون يتعامل هذا نزلت قدلوا لنوع مسلم معدو ويتنوف معدل من راوب ومن مثلا اللو عمدا تسأول ودرس كان مشيت بكما جوود در وأمزل أبسل على العسكيما جست وعوضاء سوريا ملايا عرضة تسأل ولبس السكس أو وسعادتها للجميع كما ترقى توقع رسالة مستوى معيث وستلك المتن الأعوى وفي سجي مستوى وبعد مستيئتي وعطلت سنة وزعان وفتأمت وضع وسقالت مسقوطة مستيدة وتدخلت قوسي ساعة بهي وعادي بس مستيعادة بسادة إمساد ونبرت مكوتا مستيئتي بعد إسعى وكليتها عمدها وهنا بزلتو كل عمدها تقابل وتسير وودرد المدسعات من سواح سبسيت وإذ نبت من تريد بمراع وبيريت نوم مسيتا وتسقوم من بكريات وتسيسا يبسا يبوسا ذلوس بمعي ومعلن عيني صوت يتبنى هيسا بمرأس يسيسا 4 معاد على تسقوم بلبس الأسلوب معاد وتسيسا أعترى ذلوس بمعي فسوحونا بعد ذلك قدس عماسرو واميرو لورها ترز عقدو الأحاد يمساراتي مايك بيجو وصور عمساراتي تحاسبت ودويا ودسا وتمتقوت بسرات الرسال وسادية ويتو مايك بلوس بامزي ودويت وسكابت مستمسكابها استيسرا وعملو لتقصها استيسرا وعملو لتر وتمتقوت هاي المستيعات الرسال بيين كده وصوات تاني وسعادتا عبدها تمتحقل إيجاريها وسواء كانت أمات وقصصتهم مستقصارا اسمان زيتون لأني لأردون أيقار الأبصاني عبالكزين أقرسون لتسوات وأمزي سوات لكلون العقل وتعاملتون وسعادتون كما يحوزها برسلتهم معاد وصوتون سلستهم معاد زهود على سعى ورغول تقل وسوحا وسعى ورتبعا بعد سعيدك وغسوا كلهم معبد وصلوا وابصروا حول الكريستيان ويمسوا وصليت عليها كما يدلوا وعملوا واستسقون لكن القصاص وتعالى حلوا لكل الكريستيان لا ما عليه سلام للمريم ساعات واتي كثير من الأيام سؤال ويعوها أولادي ومن لنا يخلف عصرهم عدي ووزنت قتل بعصرهم عدي إنه ذاتي موزاتي الملك ولدي سلام لك أسيس أبصاري وزاتي للتذكار ورسول القدس أبصاري كسيس وتمنى بنجاو كما كنا مستيقظون رفعات يسوع ومن تسعى وزاري ورسول القدس بركاته تكون سيدنا العالم عالم أمين وزاتي لك قال أبي قدوس أبي أبا بفا سمعت الحجر فلسطين حجر الست بها الجيش ودولة حتى دولة عاوز اسكالون خلقان من عاوزين جامير مارن بتروحوا على مالي عنين سلام ذات حجر الست بفا
ሰማዕተ ክርስቶስ አልፋ መዋዕሌ በከንቱ በከበይ ልፋ ድካ ለመዓልት ወለቁጣ እግድፋ ትዕግስተ ነፍስከ ረስኪ ነፍሴ አስፋር ሰላም ለክሙ እደወ ጥበብ ወምድር ዘነበርክሙ ጽድቀ በውስተ ሐውዜን ሀገር ከመ ወለዲት ምስትዋ አዊረክሙ በልዕ ዓመት ወፅእ ነፍሴ እምስጋ በግብ አምሳለ ብእሲት ሕፃነት ወልድ በፀሐይ በበዛቲ ዕለት ተስካለ ዕረፍቱ ለአብ ውድ በዜና ወሞሰ ምግባር ወትሩፈትን አባ መሐንሶስ ወውእቱ ብልቆሙ ለአቡነ መምህራን ተሰዓቱ ዘደብረ ሊባኖስ ወለዝንቱ አብ ቀደሰው እግዚአብሔር በሰሙ ከሚገርሚ አስነቢ ወለደቱ ይኮነ በብስራተ መልአክ ወኩሉ ዜና ትሩፋቱ ሃሎ ጽሉም ውስተ መጽሐፈ ገድሉ ወእምድኅረ አስተሮ ለእግዚእነ በጻማ አብይ ወበግል አይረፈ ወበለሰ ውስተ ሕይወት ዘለዓለም በረከቱ ትኩ ምስለ ዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዘአሐሙሱ ለጽር በዛቲ ዕለት አይረፈ ብፁዕ ጴጥሮስ ወበዛቲ ዕለት ኮነ ስማ ቅዱስ ስብዝያኖስ ወበዛቲ ዕለት ኮነ ስማ አስኪራ ቅዱስ ዘአቅረብኩ ማሕሌተ አዘኪሬ አእላፈ እምእለ ተጸምዱከ ዘልፈ ለዘአነብብ ተወክል እምኔቴ መጽሐፈ እንተ ረሰይከ እግዚኦ ጸሪቀ መበለት ወኩፈ እምእልአቡ ወዳነ ተርፈ ነቢያት ቅዱሳን ሐዋርያት ሰባክያን ሰማዕታት ጻድቃን መላእክት ድኩት መላእክት ትጉሃን ደናግል አዲ ወመነኮሳት ሄራን ባርኮ ባርኮ ጉባኤ ሰዓቲ ዮሐንስ አረጋዊ ቅዱሳን ለዘጻፎ በክታው ለዘጻፎ ለዘአንበቦ ለዘተርጎሙ ለዘሰማ ቃሉ በዘናተ በሰራው ማርያም አራተሰጡ ዋይስ ክቡር ይማረነ ኢየሱስ ክርስቶስ ሰላም ለኩም ጻድቃን ወሰማይ ለአይረኩ በዛቲ ዕለት ማናለም አቱ መብዝት ትዕግስት ሰዓለት በፈጣሪ በኩሉ ሰዓት ወለደሳ ያነ ኢየሳአነ ሮ ሰላም ለኩም ጻድቃን በዛቲ ዕለት በማክሙ እልዋ አንስተ ባስዋዴ ቅዱሳን ሰማይ ወሮ ባሕረ ሥላሴ አቱ የሰወደ በጸሎቱ በማርያም ተማጸነ በተዘዋው ወመን ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት እንተልኮ ምስጢር ነፍቶ አሐዱ ዲያቆናት